نسون نا أفلبانا قربة كراخون تلو ناي أمان التليفون صاعي تسمعت أف أي تقبلا بلا ترحس سلام تيرسعكم نايس جانال زي تختاتلتي كما يقولكم كما يكنا ذا ساعات زي أزيحكم سلام كتلو كم تأنا ذا سلام زلخوه ناي كل جزء تسفين تبني تانيو نعلم عن تقاك كل جزء شاد شاي كفال ملأت يلان زبل تختاتل زان تحزنكم ماز يلخو تأني لكم نختدام تندمو بخبري يعدم ويمي حتى كدمي ممكن سبسكرايب لايك بمقبار نز channel زي نحفتهم لما نعبيت قبرو متبعكم ما يفلين نناولكم بارت 6 كفز أوزر أوز حلفة أماني إلن ترحسن أفتنوح نصادو إلوم قلقل إلوم نابتي أفتحتي تنصفت كتماي رئوم ترحاس كاب حقفوز إلها بدفرت حدا قصنا درزت عينو تتمتا نسوني تمتا قومت نشتن ينوح زبلا أبزي قاريتنا نيرنا جنمونا أخب لكم كوالزالي انتاي كم زقبر جونو أي مسل أمانيل أف حسابنا اللو ترحسنا مأفو كم قرب نابلت فنجهابتو نسون نام أفها نقربه كراخو انتبلو ناي أماني التليفون ناي داول صوعت أسمعت أماني كم سحقنا بلا كاب جبونا وزي نقر أمارنا فيلم ترأي زلو يمثلني نيرو انتبل ترحس كم بعل كم حفر إلى رأسة فأبلت سمع ركين جيد أزدول زلو بلا كم زاز رؤية زلو مسيلو تسمعو قلت لزمنا بلا أف أي تقبلو بلا ترحس زي كون إلو سلكي تقبلو هالو سامع ركي انتبل ترحس بحركان وانجر نابلت كيدا أو مبركف بلت هالو سامع ركي دحاندخا مالتي كم يعلو أبي اللخا تخالات فأمان انتي تخونا اللخا أمان عركي أنا كحتى كامبر أبي اللخا بلا سامسون كابتقا هي البار اند رسترانت نوويح أي رحقكن أنا رأى أبي كم زلخويو أب باك تاور اللخو أب جاف بلا أمان نمتاي بقى كم زلزلو نوعلو الناقر مؤيوم مسمنا اللخا أمان نافت رحسن تتمت أصعتنا أفلبا أنك مليسا نقت أنا يلخون زبل ملكت هاوتو كساب صنحو بيني ألخو سامي بلا أمان أمو يمسأ ألخو نونو يوز ألخ اتزولكو خاخعا نصبح نقورو صبغي لخن بجخا أمان بتزقبرو زلو حلن وقسوه بوشتو النحرقه أشي أمان عركي برمشت كنت حندخة بلا بزعوات رحسك حتى أيدلين أتجنق نحما أيهبن انت عرفلو كقد فني أي برخ مشت عركي إلو أماني زررب انت ودق أنك عريرو إلو نايحرك عندم صوصيوم إنا تاوخانا بترحس قريبو انت يكتكوني إخي تمكر زلخي كتفلتيو زقبأكي أنا حسيتي اللاتن مستفد فقد ما منالبات أبقى ربا أوان كن مرعوينا كحقفو كم دنن إلو أداو نابت أرنبيز عرفو ناتمتا زي فلت إز مسلكا حقي مس سامسون عركخا كتصمدني فصم أي تحسبو إلا ترحس تسيان إشتن سدر أبيلها أدوان قدميت أتاميرا دحريتا هيوات تدوبلت اتنفاس نوح صقرا كمندرا ينسفو سماي كعاملو نملو بسلام تسعيرو كاختي حلخلخ ناولو كرأيو جميرم ألو اتي هنصاون مبرهتو بيريو نايتا كتما فنان العلي فنتقو إيو أمان بدحريتها مسكونا نسو يفكرك إيو بلا ترحاس قص أمليسات له نايمصت كمس نابلت رقصنيا دخا سامي عركي معري نفسي أمنون
ይፈልጦን እየ እዚ ቃልካ ከጣዕሰካ እዩ ምክንያቱ ኣነ እውን ሳምሶን ይፈልጦ እዩ በቲ ንስኻ ትፈልጦ ዘይኮነ ብኻሊእ ሸናኽ በቲ ንብዙሓት ሰባት ክርእዮ ዘይደለ ሕማቕ ስብኡን ንስኻ ኣይትሓዘልካን ዓርክኻ ስለ ዝኾነ የፍቅራ እየ እንድሕር ኢልካ ክትቅበሎ ግድን እዩ ብፀገም ዓርክኻ ክትፈትሕ ምብጋስካ እውን ንብር እዩ የድንቐካ ድማ ሕሰበሉ ግን እዚ ተበልኩኻ ንሓንቲ ምስኪን ጓል ናብ ዘይትደልዮ ህይወት ኣጥሒሉ ፍቕሪ ዝዓሰሎ ህይወት ዝነፍጋ ከይከውን ብዛዕባ እቲ ትፈልጦን ተሓልየሉን ዓርክኻ ጥራይ ዘይኮነስ ብዛዕባ እታ ዘይትፈልጣ ጓል እውን ንእሽተይ ሕሰብ ከምቲ ንዓርክኻ ዝሰማዕኻዮ ንዓይ እውን ስምዐኒ ሓቀይ ንሕና ዓለም ኢና ኢልካኒ እንድሕር ዓለም ኮይንና ንስኻ ንዓይ ዓርክኻ ውልቀ ድሌት ካባይ ተቐድሙ ኢኻ ኣይብልን ኢላ ትርሓስ ናብ ኣማኒኤል ቀሪባ ኣእዳው እናሓዘት ኤሚ ብዛዕባ ሳምሶን ክዛረበካ ንእሽተይ ደቂቃ ሃበኒ ብድሕሪኡ ፍርድካ ትህብ ኣማኒኤል ድሕሪ ንዓይ ምስማዕኻ ሳምሶን የፍቅረኪ እዩ ኪዱ ምስኡ እንድሕር ኢልካኒ ኣይውዕሎን ኣይሓድርን ኣብዛ ምሸት ኣብ ቅድሚኻ ደው ኢለ ናይ ፍቕሪ ሕቶ ከም ዝተቐበልክዎ ክነግሮ እየ ኣማን በለቶ ከም ህፃን ሕንቅቕ ኢላ ሕራይ ኮፍ ንበል ካብዚ እዚ ምትንኻፍ ደው ተተብልዮ ይምረፅ ንክልቲአና ፅቡቅ ኣይኮነ ንበላ ክልቲኦም ፊት ንፊት ኮፍ ኢሎም እዮም ሳምሶን ሌላ ዝጅምር ናብቲ ሕዚ ንሰርሐሉ ዘለና ባንኪ ሓደ ሓድሽ ምድብቲ ኮይና እንትኣቱ ቅድሚ 2 ዓመት ኣቢሉ እዩ ከም ኩሎም ሰራሕተኛታት ምስ ሳምሶን ተላሊና ግን ድሕሪ ሰሙናት ሳምሶን ብፍሉይ ዓይኒ ክርአየኒ ይጅምር ኣጠማምትኡ ግልጽ እዩ ኣነ ጥራሕ ክምስ ይብለሉ ኣብዚ ክብለካ ዝደሊ ናትና ናይ ኣጓላት ሓደ ዓብዪ ሽግርና እዚ እዩ ንደልዮን ንዘይድልዮን ሰብ ክምስ ምባልና እዩ ሳምሶን ብግልፂ ካብ ስራሕ ወፃኢ ሻሃቡን ክንብል ሕቶ ኣቕሪብለይ ብዘይ ምንም ጉብጉብ ተቐቢለዮ እመነኒ ከም መሳርሕቲ መጠን ማለተይ ምንም እኳ ሳምሶን ዓርክኻ ማናጀር ናይቲ ባንኪ እንተኾነ ግን ካልእ መሳርሕትና እዚ ሕቶ እንተዘቕርበለይ እውን ክቕበሎ ነይረ እየ ቀዳም ሰናትን እናተረኸብና ሻሂቡን እናበልና እንትንቕፅል ጥዑይ ለባም ሰብ ዝረኸብኩ መሲሉኒ ከም ዛሎሙይ ንዓኻ ናብ ገዛይ ወሲደ ብግልፂ ፀገመይ ክትርኢ ዝዓደምካ ንሳምሶን ዓርክኻ እውን ኩሉ ፀገመይ ተዛሪበ ናብ ገዛይ ወስዶ እሽዕ ዝኾነ ኣይትሕተተኒ እዛ ምድሪ ቤት ገዛና ነዛ ክረግዛት ተፀይፉ እዩ 20 ግዜ እንትፍ ይብል ብፍላይ ብሓወይ እንትርኢ ኣክስቴሽን ንእሽተይ ሓዋዕ እዩ ክብል ደሊዑ እዚ ፈሊጠ ኣነ ብቕልጡፍ ካብ ገዛና ሒዘዮ ወፅየ ካብ መንደርና ርሒቕና እዚ ክትፈልጥ ኣለካ ድሕሪ ባይታኻን ስድራኻን ፀሊኡ ኣፍቂረካ ዝብለካ ወዲ ጥቕመኛ ምዃኑ በቃ እዚ ወዲ ካባኻ ዝኾነ ረብሓ እንትረክብ ዝሃድም ዓይነት ሰብ እዩ እምበር ሳምሶን እዚ ዓይነት ሰብ እዩ ድሕሪ ገዛና ብሓባር ምኻና ኣነ ክንራኸብካ ዘይደሊ እንተነበርኩ ግን ምስ ሳምሶን ሻሂቡን ምባልና ቀፂሉ ነይሩ ድሕሪ ዝተወሰነ እዋን ሓቲትኒ እዩ ንፍቕሪ ከይመስለካ ሕትኡ ዝኾነ ዓይነት ግልጋሎት ክህቦ እሞ ኣነ እውን ናይ ግልጋሎቱ ፍረፃማ ክወስድ እዩ ዝመስል ነይሩ ሕትኡ በቃ ንጠቓቐም ዝዓይነቱ ናይ ዓርክኻ ሳምሶን ሕቶ ካብ ሕለን ኣይፍፅም ኣይ ሕከኽን ከምዚ ኢሉ እዩ ትርሓስ እዚኺ ቆንጆ እኺ ንዓኽሪኡ ዘይምነወዲ ኣሎ ኣይብልን ኣነ እውን ተመኒየኪ እየ ግን ሓዳር ንውላድ ኣይኮነን ኣነ ምሳኺ ሓዳር ገይረ ስድራኺ ኣዝማዶም ደቀይ ክኾኑ ኮነ ከባኺ ከም ተሓውኪ ዝበለ ውላድ ክወለድ ፍጹም ኣይምነዮን ግን ይምነ እየ እዚ ሓረግ ዝመስል ሽምጥኺ ተጠምጢመዮ ክድቅስ ትርሓስ ከም ዝረኣኹኺ ናይ ናብራ ሽግር ኣለኪ
እዚ ሽግርክ ከዓ በዘን ባንክና ዝህበኪ ሸርፈር ዝፍታሕ ኣይመስለን ሓገዝ የድልየኪ እዩ ኣነ ሓጋሲኽ ዘይከውን እሽዑ ነዚ ዓርክኻ ከመይ ኢለ እየ ክሳብ መወዳእታ ዘረብኡ ኮፍ ኢለ ሰሚዐዮ ክሳብ ሕዚ ገርመኒ እዩ ብዝኾነ ሽዑ ሕርቃነይ ጠርዚ ነኺኡ ሕንቕንቕ ኢሉኒ መልሰቅ ከይሃብክዎ ሰላሕ ኢለ እየ ተስቲኤ ዝኸድኩ ብድሕሪኡ ግን ክዘራረቦ ኣይደለኹን ዘይከውን ኮይኑኒ እምበር ክሪኦ እውን ኣይምደለኹን ግን ንሱ ኣይሐንኽን ብደጋገሚ ይጠይቐኒ ሕልፍ ሓሊፍዎስ ሓደ ምሸት ህልም ኢሉ ሰኺሩ መጺኡ ክደረፍረኒ ሓሲቡ ነይሩ እዩ ሳላ መሓዝተይ ነይረን ንዕን እንትርኢ ተሰኪፉ ግዲ ኮይኑ እምበር እዚ ኣፍቃሪ ትብሎ ዘለኻ ዓርክኻ እዚ ይመስል ሕዚ እዚ ሰብ የፍቅረኪ እዩ እንተይልካኒ ናትካ ፍርዲ ክሰምዕ ኢላ ትርሓስ ዘረብ ኣወድአት ኣማንኤል ቀልጢፉ መልሲ ኣይሃባን ይቕፅል ብጻህሊ እዩ هل كذي صار سسنايو سناي قنا صلكم سلا زدامصكم دمو ازي اذا مسكن